እንኳን ኣብ ቻናልና በሰላም ወጻኹም ኣብ ዝተቀያየርን ሓደ ግዜ ድማ ናይ ወዲ ሰብ ዋጋ ኣብ ዝጠፋሉን ዓለም ክንነብር ከለና ብዙሕ ርእስና ዘለና ኣረኣያ ክቅየር ይኽእል እዩ ግና ከፈጣሪና እግዚአብሔር ኣብ ቃሉ ውሽጢ ብዙሕ መንነትና ብዙሕ ክብረትናን ዋጋናን ዝተዛረቦም ፍጹም ዘይልወጡ ዓበይታት ሓቅታት ኣለዉ ሎሚ ኣብዚ ቪድዮ እዚ ዝተዓዘብናዮ ሽዱሽተ መለኮታዊ ምስጢራት ኣብ ህይወትና እንታይ ትርጉም ከም ዘለዎም ብዓሚቁን ብሰፊሒት ክንሪኦም ኢና እዚ መልእኽቲ እዚ ኣብ ነፍሲ ወከፍ ናይ ህይወትኩም ጉዕዞ ውሽጢ ብርሃንን ብርታዕን ክኾነኩም እዩ ክሳብ መወዳእታ ምሳይ ጽንሑ ተቐዳማይ ሓቂ ንስኻ ከመይ ከም ዝተፈጠረኻን ኣብ ቅድሚ ፈጣሪ ዘለካ ጽባቐን ዝገልጽ እዩ ቃሉ ንስኻ ማለት ግሩምን ድንቅን ኮይንካ ኢኻ ተፈጢርካ ይብለና ኣብ መዝሙር ዳዊት ምዕራፍ 139 ቁጥሪ 14 ከም ዝተጻሕፈ ናይኻ ምህላው ታራዋይ በጋጣሚ ዝመጸ ኣይኮነን እግዚአብሔር ብጥበብን በቶም ቅዱሳት ኣእዳውን ብጥንቃቐ ዝሰርሐካ ዘገርም ፍጥረት ኢኻ እንነትናን ኣእምሮናን መላእ ኣካላናን ናይቲ ናቱ ድንቂ ጥበብ መግለጺ እዩ ስለዚ ብናይ ሰባት ሚዛንን ነቐፌታን ዘይኮነስ ብናይ ፈጣሪ ቃል ተደጊፍካ ንርእስኻ ፍተው ዋጋኻ እውን ፍለጥ ምክንያቱ ንስኻ ግሩምን ድንቅን ኢኻ እሞ እቲ ካልኣይ ነገር ድማ ኣብ ቅድሚ ፈጣሪ ዘለካ ፍሉይ ስፍራ እዩ ቃሉ ንስኻ ተሓረኻ ኢኻ ይብል ኣብ ቀዳማይ መልእክቲ ጴጥሮስ ምዕራፍ 2 ቁጥሪ 9 ብንጹር ከም ዝተቐመጠ ኣብ ምድርካብ ዘለው ናይ ብዙሓት ህዝብታት ማእከል ፈጣሪ ንዓኻ ፈሊዩ መሪፅካ እዩ ዝሕርያ እዚ ካብቲ ናይ እግዚአብሔር ፈሊኻ ናይ ምርኣይ ጸጋ ዝመጸ እዩ ንስኻ ዝተደርበኻ ተረሳዕኻ ወይ ብዘይ ቦታኻ ተረኸብካ ዘይኮንካ በቲ ሰማያዊ ኣምላኽ ፍሉይ እቅድን ሕርያን ተጸዋዕኻ ቅዱስ ወገን ኢኻ ነዚ ሕርያ እዚ ምሕሳብ ኣብ ሙሉእ ህይወትካ ብገዛእ ርእስኻ ምትእማን ምርጋእን ይህበካ ነዚ ሕርያ እዚ ምሕሳብ ኣብ መላእ ህይወትካ ብገዛእ ርእስኻ ምትእማን ምርጋእን ይህበካ እቲ ሳልሳይ ሓቂ ናብዛ ምድሪ እዚኣ ዝመጻኻሉ ዓብዪ ምስጢር ይነግረና ንስኻ ብዓላማ ዝተፈጠርካ ኢኻ ናብ ሰብ ኤፌሶን ምዕራፍ 2 ቁጥሪ 10 ብንጹር ከም ዝተጻሕፈ ህይወትካ ብዘይ ምክንያት እትነብራ ትርጉም ኣልቦ ጉዕዞ ኣይኮነትን እግዚአብሔር ኣብ ምድሪ ክሰርሑን ክትነብረሉን ኣቐዲሙ ዘዳለዎ ናይኻ ምህላው ዝደሊ ሰናይ ስራሕን ዓብዪ ዕላማን ኣሎ ንስኻ ነቲ ዓላማ እትዳለኻ መሳርሒ ኢኻ ስለዚ ኣብ ህይወትካ ተስፋ ከይቆረጽካ ነቲ ዝተፈጠረካሉ መለኮታዊ ዓላማ ብትጋት ክትነብር ይግባእካ እቲ ራውዓይ ንልብና ፍጹም ዝኾነ ሰላም ዝመልኦ ነገር እቲ ዘይቕየር ናይ ፈጣሪ ፍቕሪ እዩ ቃሉ ብናይ ዘለዓለም ፍቕሪ ዝተፈተኻ ኢኻ ይብል ኣብ ትንቢት ኤርምያስ ምዕራፍ 31 ቁጥሪ 3 ከም ዝተገለጸ ናይ ሰባት ፍቕሪ ከም ኩነታትን ከም ጠቕሙን ክቀየር ክንክዮ ክጠፍእ ይኽእል እዩ ናይ እግዚአብሔር ፍቕሪ ግን መጀመርታን መወዳእታን ዘይብሉ ብኩነታት ዘይቕየር ፍጹም ናይ ዘለዓለም ፍቕሪ እዩ ማዕርክ እንደይ እንተደኸምካ ወይ ዓለም ተገደፈካ እኳ ንስኻ ፈጣሪኻ ዘለካ ኩሉ ግዜ እውን ብልዑል ፍቕሪ እትፈተኻ ምዃንካ ፈጺምካ ይትረስዕ እቲ ሓምሻይ ነገር ናይኻ ክብረትን ክሳብ ክንደይ ክቡር ምዃንካ ዘርኢ እዩ ንስኻ ብክብሪ ዋጋ እትዓደግካ ኢኻ ኣብ ቀዳማይ መልእክቲ ናብ ሰብ ቆሮንጦስ ምዕራፍ 6 ቁጥሪ 19 ክሳብ 20 ከም ዝተጻሕፈ ህይወትካን መንነትካን ተራ ሕስረትን ወይ ዝደለየ ሰብ ከም ዝደለየ ዝጻወተሉ ኣይኮነትን ንስኻ ብዓብዪ መለኮታዊ ዋጋ እትዓደግካ ክቡር ናይ እግዚአብሔር ጥሪት ኢኻ ኣካልኻን ነፍስኻን ክቡር ዋጋ ውፅኢሎም እዩ ስለዚ ንርእስኻን ህይወትካን ንኣካልኻን ካብ ዝኾነ ሕማቕ ነገር ሓሊኻ ንኽብሪ ፈጣሪ ክተውዕል ይግባእካ እቲ ሻልሻይን መወዳእታን ዓብዪ ምስጢር ይቕር እተባሃልካ ኢኻ ዝብል እዩ ኣብ መዝሙር ዳዊት ምዕራፍ 3 ቁጥሪ 12 ከም ዝተጻሕፈ ኣብ ህይወትካ ጌጋን ጥፋእትን እንተሃለወካ እኳ ናብ ፈጣሪኻ ክትምለስ ከለኻ ንሱ ብምሕረት ሓጢኣትካ ኣርሒቑ ይቕር ይብለካ እዩ ንስኻ ብበደል እትነብር ዘይኮንካ ብይቕርታ እተደገፍካ ኢኻ ብሓፈሻ ነቲ ቃል ክንጥቕሎ ከለና ንስኻ ግሩምን ድንቅን ኮይንካ ተፈጢርካ ኢኻ እተሓረኻ ኢኻ ብዓለማ ዝተፈጠርካ ኢኻ ብናይ ዘለዓለም ፍቕሪ ዝተፈተኻ ኢኻ ብኽቡር ዋጋ እተዓደግካ ኢኻ ከምኡውን ይቕር እተባሃልካ ኢኻ እግዚአብሔር ብቃሉ ዝገለጾ ነዚ ዓብዪ ምስጢር እዚ ነትፈትዎ ንትሓስብሉን ሰብ ኩሉ ሼር ብምግባር ኣካፍልዎ ቪድዮ እንተፈቲኹሞ ላይክ ብምግባር ኣይትረስዑ ቻናል እውን ሰብስክራይብ ብምግባር ናይ ስድራ ቤት ኣባል ኹኑ በኣርከስ ኣብ ቀጻሊ ቪድዮ እስካብ ንረኸብ ሰላም ኣምላኽ ምስ ኩላትና ይኹን ኣሜን